ገሊኦም ናይ ውልቆም ፅልኢ ከውፅኡ ዝብሉ እውን ስለ ዘለዉ ኣይትገደስሎም፣ ኣይትገደስሎም። ወዲ ከም ዓይኒ ተዛረብ ብራዘረይ። ዓይኒ 1 ሚኒት፣ ሕጂ ክወርድ እየ ካብ ባቡር፣ ድምፂ ከይርብሽ ክዛረብ። ጠዋሊ ጠዋሊ ብራዘረይ፣ እሺ። እቲ ኣነ ክወፅእ በሊ ኣኽለና። ተሰተር እባ ብጃኺ ዋክስተር። ኣይትገደስሎም። ስተር ኣነ። ኮመንት ብጣዕሚ ትግደስ ኾንኪ ርእሲ። ኣይትገደስሎም እዚኦም ደኣ እሞ ኣትሪርክ ከምዚ ኣልክ ተዛሪብክ ጥራይ ወፂእኺ ሓይልክ ክርእዩኺ ክኽእሉ ኣለዎም። ተረዲክኒ? ከምኣ ጥራይ ትሕርቆም። ኣይትገደስሎም። ተሓነቂ እንታይ ዘረባ ኣለኻ? ዊ ገመድ ኣቕብልን ብጃኻ ክሕነቕ ክሓንቃካ እየ ንዓኻ እንታ ወዲዛ ቡታንያ ወዲዛ ደቃላ ድርባይ። Why not? ንምንታይ ኣብዚ ኣላ? እንታይ ምልከተኩም? ንምንታይ ኣብዚ ኣላ? ክሓንቃካ እየ ንዓኻ ተመሊሰ። ከምኡ እንዳብልኩም ሰባት ጥሒኹም ሰኣነ ክጠፍኣልኩም። ወዲ ዛርብዮ በቃ ሩቲ፣ ሓንሳብ ሓንሳብ ኣዕርፊ። ማይ ስተይ፣ ማይ ማይ። ቪድዮ ዶ ክዓፆ ሩት ዓይኒ ወላ? ዕፀቦ ዕፀቦ። ተዛረብ ትኮንካ ተዛረብ። እዎ እንታይ ክብል ደልየ መስለኪ፣ መጀመርታ መንግስተ ሰማይ ዋርስ ንሃብቶም ሓውና፣ ኣምላኽ ብክልተ ብየማና ኢዱ ይቀበሎ። ደቂ ዘለቓ። ንዓኺ ከዓ ፅንዓት ሃብኪ። ሕጂ ኣነ ንዓኺ እዚኣ ጥርሓ ክብለኪ ዝደሊ። ካልኣይ እንታይ ክብል ደሊ፣ ኣነ ነዚ ህዝቢ እዚ ክዛረቦ ደሊ። ኣነ ሩት ሓብተይ ትፈልጢ ኢኺ፣ ምስ ሃብቶም ኣብዛ ፅቡቕ ርክብ ጀመርናላ ግዜ ሃብቶም ሓውና ብሂወት ተፈልዩ። ክሳብ ኣብ ገዞስ ኣድሚን ነይርኒ፣ ብውሽጢ እውን ንፀሓሓፍ ነርና ኢና ምስኡ፣ ብዙሕ ነገር ነይሩ እዩ። ሕጂ የርእየኒ ነይሩ ኩሉ ዝፅሕፈሉ ነበርካያ። ኣዎ፣ ሕጂ ዋላ ንዓኹም እውን ዝፅሕፈልኪ ነይረ። ኣብታ ናይ መወዳእታ ዝፀሓፍኩልኩም ግዜ ሲ መርዓኹም ኣብ ጀርመን ክንገብሮ ኢና፣ ንብረት ናይ ባንድስ ባዕለይ ካባይ ገለገለስ እብለኪ ነይረ። የቐንየለይ ልኡል ሓወይ ገለ ትብል ነይርኪ። ሕጂ እንታይ ክብል ደልየ መስለኪ ነዚ ህዝቢ እዚ፣ ኣነ ኣብቲ ናቶም ምሳይ ኣይትውረዲ እየ ክብለኪ ዝደሊ። ንምንታይ ኣነ እዚ ትገብርዎ ዘለኹ ነገር ነቋርፆ ፕሊስ ኣሕዋት። ካብ ሃብቶም ንመሃር። ንሃብቶም ነብሱ ከም ዘጥፍእ ጌርናዮ። ንሃብቶም ኣታ ከምዚ ኣታ ከምዚ እንዳበልና ክንደይ ነገር ዳውን ጌርናዮ። ብስነ ሓሳብ ድዩ ብካልእ ድዩ ብዙሕ ነገር መትከል ፍልልይ ክህልወና ክእል ነይሩ እዩ። ግን ሓውኻ ሓውኻ እዩ ኩሉ ግዜ። ዜጋና ኤርትራዊ ሓውና እዩ። ኩሉ ነገር ሲ ብዙሕ ነገር ሓሊፉ እዩ። ክንደይ ሕማቕን ፅቡቕን ትገብርዎ ዝነበርኩም ኩሉ ንዕዘቦ ነይርና ኢና። ሕጂ ከዓ ነዛ ቆልዓ እዚኣ፣ ጓል ማለት ኣደ ማለት እዩ ኣሕዋተይ። ሕጂ ከዓ ነዛ ቆልዓ እዚኣ ኣይነሳድዳ። መሊስና እንዳፀረፍና ገለ እንዳገበርና ከምቲ ናይ ሃብቶም ንገብሮ ነበርና፣ ፅባሕ ንጎ ከዓ ሓደ ነገር እንድሕር ኮይና ጡፍ ኢልካ ኣብ ጭሕምኻ እዩ። ስለዚ እዞም ኣሕዋተይ ፕሊስ በጃኹም እዚ ትገብርዎ ዘለኹም ኣብ እዛ ቆልዓ በቃ ወላ ሓንቲ ተምፅኦ ነገር ሲ የለን። እንታይ ኢኹም እሞ ፀሪፍኩም ገለ ጌርኩም ገለ ክተፀልዋ ወይ ከዓ ነብሳ ከም ተጥፍእ ዲኹም ክትገብርዋ ደሊኹም ዋላ እንታይ? ኣነ ብጣዕሚ እየ ዝሓዝን። ፕሊስ እቶም ብርጌድ ንሓመዱ ኩኑ፣ እቶም ደገፍቲ ኩኑ፣ በልማማ እቶም ኤርትራውያን ፕሊስ ዋላ ሓንቲ ተምፅኦ ለውጢ የለን። ፀሪፍኩማ ኣብ ስክሪን ዝተርፍ፣ መሊስኩም ቁስላ ኣይትጉድእዋ። ዝኾነ ኮይኑ እዩ። ሰብ ምስ ኣምላኽ ኣይበኣስን እዩ። እቲ ዝነበረ ነገራት እሳ ትፈልጦ፣ ንሱ ይፈልጦ፣ ኩሉ ሰብ ይፈልጦ እዩ። ስለዚ እንታይ ሕጂ ኸ እንታይ ክንገብር ትሓስቡ ዘለኹም? እንታይ ኢኹም ክትገብሩ ትሓስቡ ዘለኹም ሕጂ ኸ? ይህ ነዚኣ ኸ እዚኣ ተሪፋትኩም ነዚኣ ኸ ከምኡ ክትገብሩዋ ብዙሕ ኣይንመሃርን ዲና ኣብ ሶሻል ሚድያ? እንታይ ንገብሮ? እንታይ ይኾን ኣሎ እዚ ህዝቢ ትሪእዎ የለኹም ዲኹም? ገንዘብ ኣዋፂኹም ኒን ትብሉ። ሓደ ሰብ ተሸጊሩ ገንዘብ ሓጊዝኩሞ ፅባሕ ንጎ ርእሱ እንተቕንዐ ብሳላና እኮ ኢኻ ከም ዝኾንካ ትብልዎ። መሊስኩም ተሳድዎ፣ ተጥፍዎ ካብቲ ሕብረተሰብ። ኣነ እዞም ኣሕዋተይ ፕሊስ ካብዚ ነገር እዚ ተቆጠቡ። ኣጆኺ እስኺ ኸዓ ሩት ሓብተይ ኣጆኺ። ኣነ ክነግረኪ ወዲ ስው ኣነ ወዲ 7 ዓመት ከለኹ ኣቦይ ከስውእ ከለኹ ብፀሊም ኢዳ ገዲፋ ብፃዕዳ ኢዳ ሰሪሓ ዘዕብየትና ኣደ እያ። ኣነ ተረዲኽኒ? ኣነ ካብ ኣደይ ፈልየ ሪአክኒ ሓፍተይ ኢኺ። ዝገበርኪ ግበሪ ዋላ ሓንቲ ከምዚ ዝበልኩኺ ጥር ኢልካ ኣብ ጭሕምኻ እዩ። ተረዲኽኒ? ጡፍ ኢልካ ኣብ ጭሕምኻ እዩ። ኣነ ዝኾነ ይኹን ኣውፌ ድንፋን ሓውኺ እየ፣ ኣብ ጎንኺ ኣለኹ። ዝኾነ ይኹን ምስ ትሽገሪ ግደፍዮ። ሕጂ ሃብቶም ብህይወት ዘየለስ ምስ ሃብቶም ከለኹ ከምኡ ኢለ ፅሒፈልኪ ናምበረይ ሰይደልኪ። ደውልለይ፣ ኣብ ጀርመን ኣለኹ፣ ኣብ ካስል ዝበሃል ከተማ። ኣውፌ ድንፋል ዝኾነ ይኹን ነገር ክሕግዘኪ እየ። እስኺ ከዓ ተራፒ ግበሪ፣ ሞር ኣይትገደስሎም። እምረኺ ንባዕሉ ትኽክል ኣብቲ ናይ ቀደም ክምለስ ክኽእል ኣለዎ። ሰብ ኣብ ቅድመኻ ክመውት ክትርኢ ከላ ኣብ ሰሃራ ዝሞተ ከማን ክሳብ ሕጂ ረሳእና እዮም ነብስና ብህሪ። ረዲ ከቢድ እዩ ዘጋጢሙኪ ዘሎ ነገር። ስለዚ መጀመርታ ምስ ነብስኺ ኣለይ መለይ በሊ። እዚ ህዝቢ እዚ ከዓ ተረዲእኽኒ መልሓስ እዩ እምበር ለዋ ህዝቢ እዩ። ፅባሕ ንጎ ሓንቲ ነገር ምስ ትኾነ ከዓ ውይ ክብል ግን ኣብኡ ከይትበፅሕ ፕሊስ ኣብ ጎኒ ሓብትና ንኹን። ተቃዋማይ ይኹን ደጋፋይ ፕሊስ በጃኹም። ወላ እቶም ብርጌድ ንሓመዱ ኣነ ይተሓዙለይ እዞም ኣሕዋተይ ኣብ ጎኒ ሓብትኹም ኩኑ በቃ። ፅባሕ ንጎ እዛ ዓዲ እዚኣ በቃ ምስ ሩቲ ኢና ክነኣትዋ። ንመን እሞ ኣብዚ ሓደ ናይጀርያ ወይ ከዓ ሓደ ኡጋንዳ ወጢጥና ኣይኮና ነታ ሃገር ክነኣትዋ። ሓፍትና ሒዝና ኢና ክነኣቱ። ብዝኾነ ይኹን ስነ ሓሳብ ፍልይ ሃለኹም ሰብ ኣብ ሽጉር ኢኻ ጠጠው ትብል። ብፍቕሪ ኢኻ ትስዕሮ ንሓደ ሰብ። ኣነ ንሩት ብደንጎላ ወይ ብገለ ኣይኮንኩን ዝስዕራ። ዘለየና ሓልዮት ምስ ዘርእያ እያ ኣብ ጎነይ ጠጠው ትብል። ስለዚ ፕሊስ እዞም ኣሕዋተይ ኣብ ጎኒ ሓብትኩም ኩኑ። እዚኣ ክላበወኩም ዘሊ ሩት ሓብተይ ስራሕ እንዳኸድኪ ዝኾነ ነገር ተልዩ ግን ፕሊስ ድውል ኣቢልኪ ልኡል ሓወይ ከምዚኣ ኮይኑ በልኒ ኣነ ክሕግዘኪ ኣጆኺ። በቃ ኩላትኩም ግን ሕማቕ ኣይትፅሓፉ፣ ሕማቕ ኣይትዛረቡ። በቦኹም በዲኹም ሒዘኩም ኣለኹ ስለታ ወላዲትኩም እንዳኸድኪ። ኣነ እውን ክወፅእ ኣጆኺ በቃ ብዛዕባ ሰብ ትበሃል ከይትግደሲ ብዙሕ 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 ይቐንዩ ኣጋጣሚ ግን ብውሽጢ ከዓ ባይዘወይ ኢንስታግራም ክፈት እያ ባርቴ መዓረይ። ሓራይ። ድቃስ መፂኪ እዩ ወዲ በስ። ኣጆኺ ብዝሓውና እኳ ፅቡቅ ገይሩ ገሊፅዎ እዩ። ንፉዓት ኣሕዋትና ፅቡቅ ትብሎ ማለት እዩ። ግን ኣጆኺ ብዛዕባ ሰብ ትበሃል ከይትግደሲ ብኩሉ ዘለዉ ስኢሎም እዮም ንባዕሎም ማሓሾም ነይሩ ተረዲክኒ። ብኢንስታግራም ግን ክፍትነልኪ እየ ማዕረግ። እሺ ባይ ባይ። ቻው ዝያዳይ። በቃ ሩተይ ብሩክ ምሸት ካግበረልኪ። ቻው ኣብ ላዕልን ታሕትን ዘለኹም ኣሕዋት። ኮለና ብራዘር። ኣጆኺ ጅግና ሓብተይ ኣጆኺ። Thank you brother, thanks. ኦኬ። ኩላትኩም ሰይድኩም ዘለኹም ተኽተሉ ሰይድኩም። ነዚ ኩሉ ህዝቢ ኮንትሮል ክትገብር ኣይትኽእልን ኢኻ። ሕማቕ ኣይፅሓፉ ጋይስ ፕሊስ ፕሊስ ኣሕዋት፣ ካብ ዝሓለፈ ንመሃር ፕሊስ ፕሊስ። ኣዋይ ክኸበ መልሓስኩም በስመ ኣብ መንፈስ ቅዱስ ቀታሊት ሰብ። ቀታሊት ሰብ እንታይ ማለት ኩሉ ሰብ ቀታሊት ሰብ? ኩሉ ሰብ ሲ ካብ ነፍሱ ከርሕቕ ይደሊ ትፈልጡ ዶ? እንታይ ማለት እዩ ቀታሊት ሰብ እስከ? እንታይ ድዩ መሲልኪ? ኩሉ ሰብ ካብ ነፍሱ ከርሕቕ ይደሊ። ከምዚ እቲ ክሳይሲ ካብ ነፍሱ ከርሕቕ ይደሊ። ከምኡ ዝበሃል ነገር የለን። ኩሉ ተሓታቲ እዩ። ሩቲ ሰላም፣ ከመይ ውዒልክን? ሃዚስ ጥራይ። እንታይ እስከ ሩትየ፣ ኩሉ ክንሪኦ ቀኒና እንዲና። ንሓውና መንግስተ ሰማይ ዋርሶ። ንዓኺ ከዓ ቀዳምነት ጥዕናኺ፣ ንመላእ ስድራ ቤት ብሓፈሻ ጽንዓት ሃቦም። እንታይ ክብለኪ ይደሊ፣ ንሃፍቶም ኣብቲ ግዜ ኩሉ ነገር ኩሉ ሰብ እንታይ ይገብሮ ነይሩ ትርኢ ነይርኪ ማለት እዩ። ምስ ሞትካ ከዓ ኩሉ ሰብ እዩ ዝሓልየልካ። ከለኻ ይሃስየካ፣ ምስ ሞትካ ከዓ ኩሉ ሰብ ይሸር ዝብለካ። ስለዚ ንስኺ ካብ ናይ ሃፍቶም ተመኪርኪ ከመይ ጌርኪ ነቲ ነገራት ሸለል ክትብሊ ኣለኪ። ከመይ ጌርኪ ከዓኒ ሰሚዕኺ ከም ዘይሰማዕኪ ክትኮኒ። ሕጂ ናትኪ ሓይሊ እዩ ዘገድስ ማለት እዩ። ሰብ ብዙሕ ክብለኪ እዩ። ናትኪ ጽንዓት ግን ኣገዳሲ እዩ ማለት እዩ። ተኾነ ጉዳይ ጥዕናኺ ግበሪ። ካብዚ ላይፍ ቁሩብ ተእሊ ተትብሊ ደስ ይብል። እንድሕር ደኣ ኣብ ላይፍ ትመጺ ኮይንኪ ከዓ ንዝመጸኪ ነገራት ሸለል ክትብሊ ኣለኪ። ምኽንያቱ ካብ ሰብ ኩሉ ሻዕ፣ ንሕና ኣብዚ ግዜ እዚ ማራ እንዲና ሓሚቕና ዘለና፣ ድኹማት ኢና ከዓ። ስለዚ ሕጂ እውን ጥዑም ክጽሕፈልኪ ሰብ ኣይትጸበይ። ዝበዝሐ ሰብ ከምኡ ሕማቕ እዩ ዝዛረብ፣ ግን ንዕኡ ክትጸርዮ ክትክእል ኣለኪ ማለት እዩ። ምኽንያቱ ዕራብ እዚኣ መጺኻስ ግድን እያ ሕማቕን ጽቡቕን ዘላ። እዚኣ ክብለኪ ኢለ፣ ኣጆኺ ኣደ ጓልኪ ክትኮኒ ክትጥዒ ኣለኪ፣ ስለ ተዘይጥዒኺ ከዓ ነታ ጓልኪ ክትርኢ ኣለኪ ማለት እዩ። ስለዚ ኩሉ ሻዕ ኣጆኺ በርትዒ። ዘረባ ሰብ ከዓ መልሓስ እንታይ ደኣ እሞ ዓጽሚ ደይብላ ዓጽሚ ሰብ እያ ትሰብር። ክትግደስሉ የብልክን ማለት እዩ። ርኢኺ ከም ዘይረኣኺ። ክትግደስሉ የብልክን ማለት እዩ። ርኢኺ ከም ዘይረኣኺ።